ተሪፍዋ ዶ ተንቢልዋ ኢልዋ ዶ ገለ ኣዴኻ ነዴኻ ትረብዓ ትብለኒ ከላ ከም ጓል ኣንስተይቲ ኸኒ ንሳ ኣይሰምዓን ማለት ድዩ? ነዴኻ ዝተእትወላ ትብለኒ ከላ ከምዚ ዓይነት ዝተዛረበትኒ ሰብ እያ ጓል እዚኣ። ፋዘር ኣይገብራ ነይሩ ኸውን እንታይ ይፈልጥ ኣነ ጉዳይ ኣይኮነን። ነደይ ኣነ ነደይ ሆነ ተራ ንኸረዳካ ጓል ኣንስተይቲ ከማን ሓይታትኒ ወይ ከነ ሓይተያሲ ማራ ትስከፍ ሰብ ይበኣካ ሓፋር እየ። እዚ በዓል እዚ ብልቢ እየ ዝብለካ ዘሎ ከምዚ ዓይነት ረሳሕ ሰብ የለን። ኣብ ናይ ፋቲ ክዛረብ ገለ መለ ገጣም ጣውላ ከምዚ ዓይነት ወዲ ኣስመራ ትብል ንስኻ በዚ በዓል ገዛ ታኒካ ናይ መወዳእታ በቲ ናይ ጓሓፍ ናይ ገዛ ታኒካ ዘሎ በቲ ላዕሊ ተረዲካ ብኡ ተጓሒፍካ ዝዓበኻ ትኸውን ጓሓፍ ጨናዊ መጋ። ኣስመራ ዝበሃል ጓል ክረዳካ ጽቡቅ ጌርና ንፈልጣ። ወዲ ኣስመራ እያ ትብል። ወዲ ኣስመራ ኮንካ ደቂ ኣስመራ ከይሰምዑኻ ኘበሎ። ክድኩሉ ከየስቁሉኻ ወዲ ፋራ። ናይ መወዳእታ በቲ ገዛ ታኒካ ናይ መወዳእታ ክትወጽእ ከለኻ ብኡ ኢኻ ዓብያ በቲ ናይ ብሎኮ። ኣረ ከይተንክፉኒ ኢለኩም። ደጊምኩም ኣነ ክረዳእኩም። ትፈልጡኒ እዮም፣ ትፈልጡኒ እዮም። እንታይ ይብለኩም፣ እንታይ ይብለካ ትፈልጥ ኢኻ። ለሓስ ሓስ ኣይትበል። ለሓስ ወዲ ከይፈትር ከም ወዲ ተባዕታይ ለሓሲ ኣይፈቱን ኣነ። ኣብ ተዛሪብካ ኣብቲ ከድካ ከድካ ትብላ ተኾንካ ለሓሲ ኢኻ። ንነብስኻ ኣይትኸውን። እዚ ጓው እንተበልካ ወይ ከኒ ሰብኣይ ኮንካ ኣብ ቅድሚያ ጽቡቅ ጌርካ ትርድ ኢልካ ከም ሰብኣይ ተመለስካላ ገለ ከምኡ እያ ትፈቱ። ለሓስ ሓስ ኣይትበሉ። ወላ እቲ ገዛውቲ ኣትዮም ገለ ሓደ ሓደ ኣለኹም ሪኦኩም ሲ ለሓስ ሓስ ትብሉ። ወላ ጓል ተኣትያ ወይ ጓል ተሪኦኩም ሲ ቅይር ትብሉ። ቅይር ቅይር ትብሉ። እንታይ እንደ መንፈስኩም ገለ ኣለኩም። ምስ ጣውላ ንጣውላ በቃ ብገለ መለ ዝዓበኹም ገለ ኣብዚ መፂና ንሕና ምሳኹም ነብር ኣለና። እንታይ እሞ ክንገብር? ተመረቲ ሰብራትን ሓደ ጎና ንብር ኣለና። እንደምና ቡርና እያ። ህይወትና ጥኒና ሰብ ኩሉ ጭንቀት ኣለዎ። ኣውሮፓ ዘሎ ዘለዎ ኣብዚ ሕጉስ ከይመስለኩም ኩሉ መሪርዎ እዩ ዘሎ። ከምዚ ከምዚ ዝበሃል የለን። ኣነ እዛ ተማሃኒ ረኺብኒ ዝኾነ ሰብ ንዓይ እብለካ ዘለኹ ኣብ ቅድሚ ኣምላኽ ገለ ብለኒ ዕጉስቦ ቅድሞ እብለካ ኣለኹ ኣነ ገለ ብለኒ እብለካ ኣለኹ። ሕሙም ተወዲእኒ ንዓይ። እሞ ከምዚ ከምዚ ዝበሃል የለን። ሓሳብ ኣይትቡና ንዓና ሰላም ሃቡና። 9 ዓመት 8 ዓመት ኣብ ሓንቲ ገዛ ተዓቂና ንነብር ኣለና ንነብር ኣለና ኣብዚ ፈቲና ኣይኮና ንነብሮ ዘለና። ከምቲ ንስኹም ትነብሮ ዘለኹም ንነብርና ዘለና። ሰብ ኣንብሩ ሰብ ኣብሉ የብሉ እዚ ተኣባል ገለ መለ ኣብ ደስ በለካ ኺድ ኣብ ደስ በለካ ኣብል ጉዳይ ኣይኮነና። ኣብዚ ንዓይ ትንእዱኒ ገለ መለስ ቀዳማይ ሪኦኩም ኣብዚ ገዛ ኣትኹም ትንእዱኒ ብጣዕሚ ጽቡቅ ተብሉ ነርኩም ኣብ ካልእ ገዛ ሪኦኩም እዚ ከምዚ ምስ ጓል ኮንካሲ ውይ ከምዚ ታሚ ተሓሚኻ እታ ከማኻ ውርደተኛ የለን ከማኻ ኣፍሪ የለን ከምኡ ትብል ሰብኣይ ኣብዚ መፂኻ ናተይ ኩሉ ኢኻ ትብል ኣብቲ ኸድካ ግን ካልእ ቅይር ጓል ተሪኢኻ ጓል ተዓታ ምሳኻ ቅይር ትብል ሰብኣይ ኢኻ። እንተ ጓል ኣይትቀይር ወዲ ኣይትፈልጣን ኢኻ ኣይትረኽባን ንዓኻ ዳ ትኸውን ዳ ትኸውን ኣይትፈልጥን ኢኻ። ወላ ዓርኪ ህልዋ ወላ ሰብኣይ ህልዋ እንድሕር ይብለካ ኣለኹ ንዓኻ ትኸውን ጓል ኣንስተይቲ እንድሕር ተኾይና ብኣካል ኣብ ዘለኻዮ ዓዲ ክትረኸባ ኣለካ ሻሂ ክሰቲ ኣለካ ዓርኪ ዶ የብላኒ ሕተታ እዚኣ እታ ንዓኻ ትኸውን ትፍትን ማለት እዩ። ሲንግል ዓርኪ የብለይን ሰብኣይ ዝበሃል የብለይን ዘላትካ ትመላለሳ ኣብዚ ሶሻል ሜድያ ተላላኻየን ክቐንዓካ ወይ ከኒ ክሰልጠካ ኢልካ ከይትሓልሞ ከይትሓስቦ ደደ ኣብዚ ኣየለን ከምኡ ዝበሃል ኣብዚ ኩላ ራእይ ኣብዚ ቅድሜና ጠፊኣ ኩላ ተፀጊዓ ህይወታ ብውሽጢ ውሽጢ ገይራቶ ጠፊኣ እምበሪ ኣብዚ መጣ ዝኾነ ነገር ዝሰለጣ ሰብ ኣይረኣና። ከምኡ ይትኾኑ የብልዎ ከምዚ ተባዕተኒ ኣብቲ ዝዝረብ ተዛረቡ ንሰብ ከምዚ ኣብዚ ንዓይ ክትንእደኒ ትኸድካ ትኽፋእ እንተኾንካ ፅቡቅ ኣይኮነን። ከም ወዲ ማለት እዩ። ያማ እንታይ ኢና እሞ ንገብር? ናይ ነብስኻ ዘይገበርካ ዘይትፈርህ ሰብ ኣይነብርን ኣነ። ኣነ ስለ ንሰብ ኣይነብርን። ቀዳይ ንነብሰይ ድሕሪኡ ከና ኣምላኽ ይሰርዖ ኣነ። ልዕሊ ስድራይ ከማን ናይ ከረዳእካ ንነብሰይ ቀዳማይ ይሰርዓ ኣነ። እንድሕር ተሃልየ ኣነ ተጠማዕነ ኣነ ንነብሰይ ቀዳማይ ይሰርዓ። ድሕሪ ንኣምላኸይ ድሕሪ ኣምላኸይ ከኒ ንስድራይ ንኣሕዋተይ ከኒ ኣነ ይሓስብ ማለት እዩ። ንነብሰይ ገዲፈ ቀዳይ ዘይከውን እዩ። ሓሶት እዩ። ኦኬ ብራዘር። ዓንዶም ገለ ትብለኒ፣ ዓንዲ እንደበለኒ፣ እንታይ ዓንዶም ገለ ትብለኒ፣ ኣይዘንጥለና እያ። ዓንዲ ትበለኒ፣ ዓንዲ ሽም ኣይኮን፣ እንታይ ዓንዶም ትብለኒ? እንታይ መዓት እዩ? ኣብዛ ዓንዶ ትብለና፣ ዓንዶ ገለ ትብለና። እንበለና ወይ ገለ ዓንዲ ትበለና። ኣብ ሽም ገለ ቃስ ዓንዶም ቃስ ዝንጥለና፣ እንዴት ደፍር እያ? ኦኬ፣ ኦኬ ብሮ። ክልተ ፍርታታ፣ ናይ ምንታይ ፍርታታ እያ? ፍርታታ ብለለ እያ። ናይ ቤት መሰል ኣለኻ። ናይ ኣስመራ ዋላ ናይ ከረን ናይ ቁርበት? ኣበይ ኢና ምኽንያቱ? ናይ ባጽዕ? ኣበይ ትወዘነ? ጀምዓ። እንተሰና ተዛረቢ ሰማዓይት ልቦና። ምስ ኮመንት ጥራሕ ኮንካ ጣጣ። ያ? ምስ ኮመንት ጥራሕ ኮንካ። ያ፣ ያ፣ ኣለኹ። ከምዚ ሕጂ ትም ትብላ ገለ መለሲ ብጣዕሚ ለባማት። ኣነ እኮ ወላ ብተፈጥሮ ሲ ለባማት ኮንግን ይስምዓኒ። በቃ ኩሉ ነገራት ጃሎ ትብላ ዶ ስለለኩም ገለ መላ መወዳእታ ትኸኒ። ዛዓቢ ከውን ነገር ታዕ ትብላ ትጉዓዝ። ወላ እዩ ዝገርመኒ ጋይስ። ብራዘር፣ ወላ ሓንቲ። ሓደ ኮመንት መወዳእታ ሓወይ፣ ዕጫኻ ኢኻ ትቕበል። ኣይጻወትን ጌም ኣይጻወት ገለ ይጻወት ክብረት። ኣይጻወትን ካብ ሎም ጌም ከማን ኣይጻወትን። ጌም ዝበሃል ኣይጻወትን። ኣምላኽ ይመስገን። ክብረት ይስፋሕ። ክገይሽ እየ ሕጂ ዝሓፀረ ግዜ ክገይሽ እየ። ኣብኡ እንጀ ገይረ ንፋስ ኣይዓሊኒ እንጀ ገይረ መፅ። ብራዘር ዓዲ እንግሊዝ እካ ትነብር ኣበይ ትነብር መሲልካ? ዩኬ። ተደሊኻ ብጸሊም ተደሊኻ ብጻዕዳ ብኩሉ ነገርካ ህይወትካ ትነብረሉ ዓዲ እየ እኳ ኣለኹ። ወረቐተይ ከነ ሒዘ ከም ሰበይ ኣምላኽ ይመስገን። ክብርን ምስጋና ነቲ ልዑል ፈጣሪ ዝሃበኒ። እንታይ ጎድለና? ወደ ደማ ገዛ ከነ ወል ገዛ ናይ 20 ዓመት ተራይፈኒ። ካብ ላዕሊ ጸጋ የለ ወደ ደይ ማዕረ። እንታይ ካብ ዝዓቢ ጸጋ የለን። ን20 ዓመት ገዛ ናይ በይንኻ ሙሉእ ለይቲ ኡይ ትብለሉ፣ ሓሙስ ኣይፍለጥ፣ ዓርቢ ይፍለጥ፣ ቀዳሚ ኡይ ትብለሉ ዝሓድር ገዛ ኣምላኽ ይብል። ፈጣሪ ልበይ ርእዩኒ ዋላ እንታይ እዩ ናይ እግዚኣብሔር እዩ። ወደ ደይ ማዕረ እግዚኣብሔር ይብል ኩሉ። እዚ ዝብለካ ዘለኹ። ኣነ እውን ክረምፂ እየ። ቅድሜ ነይረ ወራት ዝወሰዱ ክንደይ ሲንግል ነይሮም። ጓል ኣንስተይቲ ይብለካ ኣለኹ። ጥንስቲ ከላ ዋላ ኣደ ቆልዓ ከላ ገዛ ቅድሚ ኣነ ገዛ ወሲደ። ኣምላኽ ወዲእዎ። ገዛ ይብና። ክንደይ ነይረ ምሳይ ዝመፃ። ይብለካ ኣለኹ። ወራት ወሲደን ቅድመይ ቆልዓ ዝሓዛ ገዛ ይወሰዳ። ተደለ ሓራም ተደለ የፅረ ተደለ ጉዕሞ። ገዛ ግን ልክዕ ልዕሊ ነብሲ ከምዚኣ የፅርያ። ዕምጨና። መሓመሕ ኣቢለ በቕ እየ ዝብል ቀሲነ። ግድን ክዓፅዋ ከለኹ ወይ ንግሆ ኩላ ከፅርያ ኣለኒ። ማሽን ገለ ጥርር ብላ ኩላ ሸቓቐን ገለ መለን ክሽነን ገለ መለን መሓማሕ ደመይ ህይወት እያ። እንታይ ደኣ? እንዴት ከምዚኣ? ሻወር ክወስድ ከለኹ ግድን ከም ገዛ ሻወር ክወስድ ኣለዎ። ኣነ ተተረጋጊዐ ኣብ ገዛ ግድን ክረጋጋዕ ኣለዎ። ወደ ደይ ማዕረ። ዕዱን ገለ መለን ገብሮ ሳንታይም ወላ ዓርቢ ቀዳም ሰንበት ክኾን ከሎ ሕጂ ዕዱን ገለ መለን ገብሮ ሽምዓን ገለ መለን ዕዱን ገለ መለን ዝገብሮ ብኣፍ ደገ ይትበል ብፍሪጅ ስራ ይትበል ማማ እንታይ ኢና ወደለ ኣብዚ ዝኣተወት ሕርማ ትወፅና ሰሙን ጌራ ትኸይድ ንሓንቲ መዓልቲ ዝመፀት ሰሙን ጌራ ትኸይድ ሕሙም ታወት ሕማመን ይፈልጦ እንዲ ኣነ ግጥሞ ነቲ ሕማም ናተን ሕሙም እብለካ ኣለኹ ተጠቀመሉ እብለካ ዘለና ሕማም ናተን ንግጥሞ ኢና ወደ ደይ መዓረ ንግጥሞ ኢና ሕማም ናይ ጓል ኣንስተይቲ ንፈልጦ ኢና ወደ ደይ መዓረ ገዛኻ እንድሕር ጨንዋ ትኸውን ገዛኻ ርሳሕ እንድሕር ክፈተኒ ክትብለካ ገዛ ክፈተኒ ክትብለካ ባዕላ ሽጣራ እዩ ወደ ኣብዚ ዓለም ሽጣራ እዩ ቀዳማይ ነገር ሽጣራ ክህልወካ ኣለዎ። ሜላ ሜላ ዝበሃል ኣሎ ሜላ እዩ ርእሲ እኮ ዘድሊ ዘሎ ሕጂ ሜላ ምንባር እዩ ዘድልየካ ዘሎ ኣብዚ ሶሻል ሜድያ ንብለና ሜላ ገለገለ ዝበሃል የለን ሜላ ብሜላ ትነብር ኣላ ዓለም ሕጂ ብሜላ እዩ ሽጣራ በቃ ብሽጣራ ሜላ እዚኣ ተኸይድካ ወደ ደይ ማዕረ ክትነብር ኢኻ ሰላም ጌርካ ክትነብር ኢኻ ቀሲንካ ኣለኻ ተረጋጊእካ ኣለኻ ወደ ደይ ማዕረ ይብለካ ኣሎ። ሽጣራ ክህልወካ ኣሎ ሜላ ክእለት ሜላ ክህልወካ ኣሎ። ሜላ ሕጂ ኣነ መዓት ሜላ እዩ ዘለና ኣነ እንታቶ መዓት ዘይገብሮ ብለይ ፅባሕ ካልእ ኣርእስቲ ሒዘ መፃክ ሕጂ ኣነ ካልእ ብሰሓቕን ብገለ መለን ዘጉርዓካ ብሰሓቕን ገለ ዘሐጉሰካ ካዕ ዘብለካ ገለ ዓይነት ፊልም ሒዘልካ መፅእ ኣነ ገለ ዓይነት ፊልም እንታይ እንታይ ከተዓርፎ ውህብተይ ውህብተ ኣሎ ድሕሪኡ ከን ሓሳብ ኣሎ ኣተኣሳስራ ዓስሮ ናተይ ሞያ እዩ። ነግረኩም ኣለና ገዛኻ መሓማ ኣብሎ ነብስኻ መሓማ ጽነ ኣሮን፣ ኣነ ሚት ገብረካ እየ። ሰለስተ መዓልቲ ንሕናይ ገዛ እንድሕር ተልካያ ተኣብያትካ፣ ተረዲእካ? እንድሕር ተኣብያትካ፣ ሓንቲ ረብዓይ ወይ ሓምሻይ መዓልቲ ከም ትመጽእ ፍለጣ። እታ ረብዓይ ሓምሻይ መዓልቲ ናይ መወዳእታ ተኣብየካ ዝነበረት ምስ መጸት ምስ ረኣየታ ገዛኻ ኣይትወጻልካን እያ። ኔቨር። ኣይትወጽእን እያ። እብለካ ኣለኹ። ወደደይ መዓር። ገዛይ ክብረደይዋ። ራእዮ ርእየነ። ገዛይ ፍሉይ። ተቐዛነ ዘላ ወደደ። ከም ወዲ ተባዕታይ እብለካ ዘለኹ። ከም ገዛይ ኣምላኽ ይመስገን። ዓራተይ፣ ቴሌቪዥነይ፣ ሳሎነይ፣ መንጸፈይ፣ ኩሉ ሳሎነይ፣ ኩሉ፣ እንታይ ሳሎነይ፣ ኖርማል ናይ ዓበይቲ እዩ። ተረዲእካ? መጡ፣ ሰብ ሓዳር ገለ መጡ ኾነ፣ ሕጂ ሰብኣይ ሰበይቲ እዚኣ ክልተ ኮፍ ተብላ፣ ሰብኣይ ሰበይቲ ነይረ እዚኣ ገዜ እያ። ኣነ፣ እምበር ዓቢ ኣሎ። ንግዚ ዝኾነ ዓቢ ኣሎ፣ ሳሎን ከመይ ገለ፣ ኣብ ሳሎን ቤት፣ ዘሪኸያ። ወይ ሙሉእ ለይቲ ወይ ኩሉ ሓዲረ ኣነ ሙሉእ ለይቲ ዝመጽእ ሰብ የለን፣ ዝዛረብ ሰብ የለን። ዝወረደ ኣብ ላዕሊ ኣለዉ፣ እንታይ ኣይኮነ፣ ኣይግድሰ። ሓንቲ መዓልቲ ከምዚኣ ኢሎም ተዛሪቦም ዝፈልጡ እየ። ንኩሉ መኹረፈን ዋላ ሰዓት 1 ሰዓት 2 ኮን ይበል፣ ዋላ ሙዚቃ ይወላ፣ ዝዛረበን ሰብ የለን። ኣምላኽ እዩ በቃ። ኩሎም ናይ ቅድማ እንዶ። እ? ጎረቤት የብልካን ድዩ? እንታይ ይብልካ? ጎረቤት የብልካን ድዩ? ደፋዕ ተቢልካ ዳ ተኾይኖም ዘይዛረቡኻ? ኣይዛረቡን እዮም። ኣብ ላዕሊ ኣለዉ፣ ኣብ ልዕሊ ኣለዉ። ሓሙሽተ ገዛ ኣለዉ። ሓሙሽተ ገዛ ኣብ ናተይ ላዕሊ ኣለዉ። ኣይዛረቡን እዮም። ዋላ ኣብዚ ኣፍ ደገ ገዛ ኣለዉ። ሓደ ግዜ ዝክሮ ዶ ኮንኩም ተቐፂዐ ነይረ ምሽ? ገዛ ከድካ ኳሕኳሕዮም ገለ ኢሉ ዝመሹ። ያ። ኣይዛረቡን እዮም። ኩሎም ናይ ጭርማ እያ። ተለሊካ ጸዓዱ እንግሊዛውያን እዮም። ይወድ ማለት እዩ። ኣይዛረቡን እዮም። ተራኺብና ንሓደ ግዜ ገለ መለ ንራኸብና ሰላም ንበሃልና፣ ኣበይ ዓድኻ ገለ ኢሎም፣ ኣፍሪቃ እየ ገለ ኢሎም፣ ቻው። ጭንቀት ኣለዎ እኳ ልክመና እውን። እንታይ ኢላ ጻዕዳ ትፈርሕ ንሓደ? ከምኡ ኢላ ጻዕዳ ወሰደይ ማለት። ከም ጻዕዳ ትፈርሕ ኣለ ድዩ? ዋ፣ እንታይ ወላ ዒበን እምበር ይትብል ካብ ድቃስ ሓሺሎም ድቁሱ። እንደካ ኣለኹ፣ ከምኡ እዩ። ሕጂ ስምዕኒ፣ እንታይ ኢኻ ትብል ዘለኻ? ተዛረብ እስከ፣ ሰማዓክ። ጣጣ ሓወይ፣ ቀስ ኢልካ ዛረበኒ፣ ኣነ ከምቲ ቀልጢፈ ክዛረብ ኣይክእልን እየ። ህግደፍ እንደዚ ቀስ ኢልካ ገለ መለ፣ ኣብቲ ሓደ ቀስ ኢልኪ ዲኺ፣ እንጂ ትገብሪ ዋላ ረሲንግ እንጂ ትገብሪ? ኣብ ኩሉ ቀስ ኢለ እየ ኣነ። ሕማም ኣሎ። ብዘይ ግቡእ ዝበሃለ ብዘይ ግቡእ እዮም ዝሰምዑ። ንበሎም፣ ከይትቐርቦ እብለክን ኣለኹ። ብልቢ። ኣብ ገዛ ሓማት ባሕሪ ጓ መፂኽኒ። ከብደይ ዶ ርእሰይ ዶ ከዚ ናብኡ ሰሙን ሙሉእ ካርዓም ከይዓበክን ምፈራ። ያ። ኣይቀለ ክብረተይ። ከምኡ ይበሃል የለ፣ ወለደይ ማዕረግ። ተዛረቢ፣ ተዛረቢ። ሓደ ግዜ ሲ ማዳ ኢለ ምስ ወፀት ልክ እንታይ ዋይ፣ ወይ ውዳሰ። ከምኡ ኣነ ክውድስ ከለኹ፣ ወይ ፈጣሪ። ኣነ ክውድስ ከለኹ ፍሉይ። ብልቢ በቃ ዘሎ ወለደይ። ውዳሰ በቃ ፍሉይ። ዳና የለ፣ ቅርፃን ገለ መለ ኬፍ ዘለካ። ዋላ ኣብዚ ፍጫ ሃገር ቶራሚ ከይደ መለስ ኮነ ይኾን ኢለ እያ። እዚኣ ከመንጠለ በላዕ ናይ መወዳእታ ንሃበ ማን ይኽልኣዮ ወደደይ ማዕረ። ንሃበ ማን ይኽልኣዮ። ኣብቲ ሓደ ገዛ ጥራሕ ናብቲ ሓደ ገዛ ተኣቱ። እቲ ሓደ ገዛ መዋስ ኣይዋስ ሓደ ገዛ ተቐበለኒ በጃኻ ኢላ ትልምን። ሕሰቦ። እስኻ ምስ ሰበይቲ ትዕልል እንዲኻ ኣብ ላይፍ እንታይ ጸገም ኣለዎ? ናብ ናይ ዕላል ኣብ ላይፍ ኣይኮንኩን ዝብለኪ ዘለኹ። ብሓፈሻ ዋላ ማሕበራዊ ህይወት ከ ዝብለኪ ዘለኹ። ማሕበራዊ ህይወተይ ደኣ ኣበይ ትፈልጠኒ? ንስኻ ኣብ ዓዲ እንግሊዝ፣ ኣነ ጀርመን ደኣ ኣበይ ትፈልጠኒ ብሩር? ኣለዉ ዝፈልጡኹም ሰባት ኣለዉ እባ። ነግሩና እዮም ኩሉ። ሰብ ሰብ ናቶም። ኖ፣ ኖ፣ ዕንዲ ሓወይ፣ ጠሊፎም ከየጽድፉኻ፣ ዕንዲ ሓወይ፣ ጽቡቕ ኣይኮነን። ኣነ ንዓይ ዘጽድፈኒ ሰብ የለን፣ ምንም ከጽድፎ፣ ንዓይ ዘጽድፈኒ የለን። ከይረኣዩ ወላ ሓደ ነገር ከይሰምዑ ኣይዛረብ። ኖ፣ በለ ከምዚታት ሕጂ ለሓስሓስ ምባል ከረዳክ ውድቀት እዩ ንዓኺ። ኣነ ለሓስሓስ ኣይብልን እየ፣ ጣጣ ሓወይ፣ ክነግረካ። ፈሊኪ እቲ ካልእ ቅድሚ ሕጂ ዝነበረ ወይ ከምዚ ሕማቕ ነገር ትገብርዮ ነበርኪ ኣቋርጽዮ። ተረዲእኪ? ምስ ካልእ ዜጋ ድዩ ምስ ካልእ ምኻድ ኣቋርጽዮ። ምስ ሓውኺ ተጸግዒ እብለኪ ኣለኹ። ጽባሕ ንግሆ ዝክርና። ትኸይድ ርኢኻኒ ጣጣ ሲጀመር ጅመርታ ነገርስ ምስ መን ትኸይድ ርኢኻ ምኽንያት? ኤግዛምፕል ዝህበክ ዘሎ ኤግዛምፕል ዝበሃል ኣሎ። ኤግዛምፕል እንሻሎ ከምኡ ዓይነት ሲ ከም ዝብለክ ዘለኹ እንድሕር ተኾንክሲ ክትወፅእ ኣለኪ እየ ዝብለክ ዘለኹ። ኣይድልዮምን ካልእ ማለት ከይትኣምኒ፣ ዝኾነ ፃዕዳ ገለ ካልእ ማለት ከይትኣምኒ። ተረዲእኪ? ምስ ሓውኺ እንጀይ ትገብሪ ፀገም በሃል ዓብዪ ይኹን ሓፂር ይኹን ረጒድ ይኹን፣ ተረዲእኪ? ፅቡቕ ይኹን ክፉእ ይኹን ሓውኺ ሓውኺ እንጀይ ግበሩ። ተሓጎሰሉ ወዲ ደይ መዓረ ይበል እየ። ከምዚ እንድሕር ኢልካኒ it's okay፣ ብሪስፔክት ናትካ ምኽሪ ደስ ንቕበሎ። ሓፈሻዊ ግን እስኺ ከምዚ ኢኺ ከምዚ ኢኺ ናትኪ ታሪክ ዝፈልጥዎ ሰባት፣ እስኻ ኣብ ዓዲ እንግሊዝ ኮይንካ ጣጣ ጣጣ ከምዚ እዩ እንድሕር ኢሎም ንስኒ ከመይ ገይረ ኣነ ፈልጠካ ጣጣ? ህይወትካ ንስኻ ጥራሕ ኢኻ ትነብራ፣ ንስኻ ጥራሕ ኢኻ ትፈልጣ ብሮ። ግና ኣነ ንዓይ ዝፈልጡ ሰባት ከን ኣለዉ ኣብዚ ግድን ሰብ እኒአ ንሰብ ነግነብር። ቡና ክትሰቲ ትማሊ ምስ መሓዝኻ ኮይንካ ክትከውን ትኽእል ምሽ? ካልእ ገይሩ ንዓይ መፂኦም ጣጣ፣ ካልእ ገይሩ ጣጣ መዓን ድብሉኒ ንዓይ ብሮ። ሕጂ ደሓን። ከምዚኻ ክብለካ ደስ ይብለካ። ሕጂ ስመኒ፣ ንኩሉ ነገር ሰብ ዝበለካ ዘይኮነስ ብሓፈሻዊ ሰብ ኮንካ ስለ ዝተፈጠርካ ምስ ሰብ ኢኻ ግድን ትነብር። ሓቂ ደኒ? ዝፈልጠካ ሰብ ኣሎ፣ እቲ ሓቂ ዝነግር ኣሎ፣ ዘይናትካ ዝህበካ ሰብ ኣሎ። ሕጂ ናትካ ኣማጅን ኣሎ ማለት እዩ። ሕጂ ከምኡ ከይብሉኒ ኢልኪ ካብቲ ሕማቕ እንዳደረግካ ናብ ፅቡቕ ክትወፅእ ኣለኪ እየ ዝብለኪ ዘለኹ ጓል። ኣነ ሓልዮት ዝህበኪ ዘለኹ እምበር ንኩሉ ሰብ ዝበለካ ዘይናትካ ዝህበካ ሰብ ኣሎ። ያ ሕጂ ሓንቲ መሓዛይ ተዓዲሞምኒ እዚ ተዓዲመስ በቃ ገይርዋ እዩ ዝብሉ ኣለዉ። ቡን ሰትየ መፅየ ወይ ኣውደ ዓመት መግቢ በሊዐሲ ገይርዋ እዩ ዝብሉ ሰባት ኣለዉ። ወይ ከ ከምኡ ዝብላ ዋላ ኣለዋ፣ ደቂ ኣንስትዮ ዋላ ኣለዉ። ሕጂ ናይ ኩሉ ሰብ ሓደ ኣይኮነን። ሓሳብ ዝበለኪ ሰብ ትቐበሊ፣ እቲ ንዓኺ ዘዋጣኪ ዘለኺ ኸኒ ልዕሊ ህይወትኪ ዝዓቢ ነገር የለን። ሓቂ ደኒ? ንህይወትካ ብሕማቕ ከይትወድቂ ግን እንታይ ክትገብሪ ኣለኪ? ሰብ ዝበለኪ ዘይኮነሲ ናትኪ ህይወት ትፈልጢ ኣለኪ ወይ ከ ህይወትኪ ከተመዓራርዪ ኣለኪ እየ ዝብለኪ ዘለኹ ኣነ። ብሩህ ያ ብሩህ ያ ያ ታፕታፕ ግበሩ ጋይስ፣ ታፕታፕ ኮምፕሊን ግበሩ ማ ፋሚሊ፣ ታፕታፕ ግበሩ፣ ታፕታፕ ኮምፕሊን ግበሩ ኤቨሪባዲ። ያ ማን፣ ወረኒ ማን፣ ያ ማን። ሕጂ ንስኺ ሲንግል ኢኺ ዳብል ኢኺ? ኣይ ሲንግል። ክንደይ ዓመት ጌርኪ ሲንግል ካብ ትኾኒ? 6 ዓመት። 6 ዓመት። 6 ዓመት ትብሊ ያኸ ሓንቲ ወርሒ ዘይገበርኪ፣ ሰሙን ዘይገበርኪ ሽዱሽተ። ከመይ ጌርካ ትፈልጥ ጣጣ? ትፍለጢ ንስኺ እንታይ ከመይ ጌርካ ትፈልጥ ግልጽ ኣነ ሽዑሲ እንታይ ኢለኪ፣ ሽዑሲ እንታይ ኢለኪ፣ 6 ዓመት ሲንግል ዝኮንክንስ ተዛረብ ዘላ እዛ ጓል ገለ ኢለ ገሪምኒ። ጓል በጃኺ ኢለ ኣብ ኤውሮጳ ትነብር 6 ዓመት ኣይኮነን ሰሙን ትገብር ጓል ኣንስተይቲ የላን ኢለኪ። ከምኡ ዝበሃል የለን። ንሕና ኩሉ ኣቢልና ኢና፣ ኣመዝጊብና ኢና፣ መፃና ኢኸ ንኸሉ። ሓደ ይኮነን ክትብል ፀኒሕካ ጣጣ። ኖ ኖ፣ ሕጂ እቲ ኩሉ ሓደ ክብለኪ ከለኹ ጓል ካልእ እዩ። ካልእ ነገራት መዓራ ገለገለ እምበሪ ብዓይንኻ ትሪኦ።